ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓትና ኣኺሉ ንሎሚ ረቡዕ 28 ሓምለ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ እፍልም። ኤርትራውያን ነበርቲ ሆላንድ ዓመታዊ ፌስቲቫሎም ኣካይዶም። መደበራት ፈልሲ ዞባ ማእከል መደባት ሓምላይ ወፍሪ ንምዕዋት ልዑል ኣበርክቶ ይገብራ ኣለዋ። ኣብ ንዞባ መንደፈራ ኣበርክቶ ኮም ኣብ መስርሕ ምምሃርን ምስትምሃርን ተሞጊሱ። ዩክሬን፣ ኣሜሪካ፣ ፖላንድን ሊትዌንያን ሓበራዊ ወተሃደራዊ ልምምድ የካይዳ ኣለዋ። መንግስቲ ፓኪስታን ምስ ኣፍጋኒስታን ንዘራኽብ መስመር ዶብ ከም ዝኸፈቶ ብወግዒ ኣፍሊጡ። ኣብ ጀርመን ኣብ ፋብሪካ መፍረ ቀመማት ብዝተኸስተ ሓደጋ ነትጒ ሰብኣውን ንዋታውን ክሳራታት ወሪዱ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላት ዞባታት ማእከልን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም ሰለስተ ኣብ ኣስመራ ዞባ ማእከል፣ ከምኡውን ሸሞንተ ኣብ ዞባ ሰሜናዊ ቀይሕ ባሕሪ፣ ማለት ሓሙሽተ ኣብ ቅሮራ፣ ሰለስተ ድማ ኣብ ማይ ህመት ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ 20 ኣብ ዞባ ሰሜናዊ ቀይሕ ባሕሪ፣ 13 ኣብ ዞባ ጋሽ ባርካ፣ ሸሞንተ ኣብ ዞባ ደቡብ፣ ሓሙሽተ ኣብ ዞባ ዓንሰባ፣ ሓደ ድማ ኣብ ዞባ ማእከል፣ ብጠቕላላ 47 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6517 በጺሑ ኣሎ። 6348 ካብዚኦም ሓውዮም ዝተፋነዉ፣ 33 ብሞት ዝተፈልዩ፣ 136 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 27 ሓምለ 2021። ዓመታዊ ፌስቲቫል ኤርትራውያን ኣብ ሆላንድ ኣብ ከተማ ደንሃኽ ተኻይዱ። ብዛዕባ እዚ ዝተዳለወ ዜናዊ ጸብጻብ ዶኒካ ጸሃየ ከተቕርቦ እያ። ዓመታዊ ፌስቲቫል ኤርትራውያን ነበርቲ ሆላንድ ንቕጥዕታት ምክልኻል ለበዳ ቫይረስ ኮሮና ብዘኽብር ኣገባብ ብ24 ሓምለ ኣብ ከተማ ደንሃክ ተኻይዱ። ካብ ኣካየድቲ ሽማግለ በዓላት ሆላንድ ኣቶ ዘርኣይ ገብረዝግኣብሄር ኣብ ዘስምዖ ቃል፣ ናይ ሎሚ ዓመት ፌስቲቫል ብዝሰፍሐ ተሳትፎ ክካየድ መደብ እኳ እንተነበረ፣ ሓድሽ ማዕበል መልከፍቲ ኮቪድ-19 ብዝፈጠሮ ስግኣት፣ መንግስቲ ሆላንድ ሓድሽ መምርሒ ስለ ዘውጸአ፣ እቲ መደብ ብውሱን ተሳትፎ ክካየድ ከም እተወሰነ ገሊጹ። ሓላፊ ቆንስላውን ህዝባውን ጉዳያት ኣቶ ኢሳቕ ምናሴ ብወገኑ፣ ንዓወት ናይቲ ዓመታዊ ሃገራዊ ምትእኽኻብ ኣበርክቶ ንዝገበሩ ድሕሪ ምምስጋን፣ ዓመት መጸ ዝውደብ ፌስቲቫላት ኣብ ምዕቃብን ምውርራስን ሃገራውን ማሕበራውን ክብርታት ኣገዳስነቱ ዕዙዝ ስለ ዝኾነ፣ ዜጋታት ብዕቱብ ጠሚቶም ኣብ መጻኢ ብዝለዓለ ተሳትፎኦምን ኣበርክቶኦምን ከዕዝዙ ጸዊዑ። ኣብቲ ፌስቲቫል ብኣካል ዝተረኽበ ኣምባሳደር ኤርትራ ኣብ ኤውሮጳዊ ሕብረትን ሃገራት በነሉክስን ኣቶ ነጋሲ ካሳ፣ ንህልው ኩነታት ሃገርናን ዞባዊ ምዕባለታትን ኣመልኪቱ ኣብ ዝሃቦ ሰሚናር፣ ህዝብን መንግስትን ኤርትራ ጎኒ ጎኒ ምክልኻል ለበዳ ኮቪድ-19 ንዘሰላሰልዎ ዘለዉ ልምዓታዊ መደባት፣ ከምኡውን ዞባዊ ሰላምን ርግኣትን ምትሕግጋዝን ንምሕያል መንግስቲ ዘካይዶ ዘሎ ዲፕሎማስያዊ ጻዕሪ ብሰፊሑ ኣብሪሁ። መንግስቲ ኤርትራ ኣቐዲሙ ዝወሰዶ ስጉምትን ዝተኸተሎ ውሕሉል ኣተሓሕዛን ኣብ ንቕሓት ምስ ዝተመርኮሰ ዲሲፕሊን ህዝብና ተደሚሩ፣ ኤርትራ ካብ መቕዘፍቲ ኮቪድ-19 ብኣዝዩ ውሑድ ናይ ህይወት ክሳራ ክትድሕን ከም ዝኸኣለት ዝገለጸ ኣምባሳደር ነጋሲ፣ ኣብ ሆላንድ ዝነብር ኤርትራዊ ከም ኩሉ ኣብ ወጻኢ ዝነብር ህዝብና ንመኸተ ናይቲ ለበዳ ንዝገብሮ ኣበርክቶ ሞጊሱ። ኣደ መንበር ሃማደአ ጨንፈር ሆላንድ ወይዘሮ ኤልሳ ስዩም ብወገና፣ ብዛዕባቲ ብኣበርክቶ ኣባላት ጨንፈር ኣብ ጢዖ ዝተሰርሐ ፕሮጀክት ኣብ ዝሃበቶ መግለጺ፣ ዝተረፎ ንምዝዛም ምስ ካልኦት ሃገራውያን ውዳቤታትን ማሕበረ ኮማትን ብሓባር ይስራሕ ከም ዘሎ ገሊጻ። ብደረጃ ሃገር ተበጊሱ ዘሎ ንጥፈታት ምግራብን ምፍዋስ ማይ ኩዖታትን ዘጠቓልል ሓምላይ ወፍሪ ንምዕዋት፣ ኣብ ዞባ ማእከል ዝርከባ መደበራት ፈልሲ እኹል ቀረብ ፈልስታት ከም ዘዳለዋ ሓለፍቲ ኣብያተ ጽሕፈት ሕርሻ ኣብ ንኡስ ዞባታት ገሊጾም። ብመሰረት ሓበሬታቶም ሓለፍቲ፣ 15 ዓይነታት ኣግራብ ዘጠቓልል ኣብ ንኡስ ዞባ ጋለ ነፍሒ 350,000፣ ኣብ ንኡስ ዞባ በሪኽ 226,000፣ ኣብ ንኡስ ዞባ ሰረጀቓ ድማ 460,000 ፈልስታት ክዳሎ እንከሎ፣ ድሮ ብወፍሪ ክረምታዊ ልምዓት ተምሃሮን ኮምን ክትከል ጀሚሩ ከም ዘሎ ክፍለጥ ተኻኢሉ ኣሎ። ህዝቢ ብክኢላታት ሕርሻ እናተመርሐ ካብ ዝሓለፈ ወርሒ መጋቢት ከሰላስሎ ዝጸንሐ ንጥፈታት ምዕቃብ ማይን ሓመድን ምስ ዝናብ ክራማት ተደሚሩ ኣብ ዓወት ናይቲ ወፍሪ ልዑል ኣስተዋጽኦ ከም ዝህልዎ እዩ ዝግለጽ ዘሎ። ሎሚ ዓመት ኣብ ዞባ ማእከል ልዕሊ 1 ሚልዮን ፈልስታት ንምትካል ዝወጸ ውጥን ብተሳትፎ መላእ ህዝብን ሰራሕተኛታትን ሃገራውያን ኩባንያታትን ማሕበራትን ከምኡ እውን ኣሃዱታት ሓይልታት ምክልኻልን ውዳቤታት ህግደፍን ይዕመም ከም ዘሎ ይፍለጥ። ኣብ ንኡስ ዞባ መንደፈራ ብኣበርክቶ ኮም ብኣስታት 10 ሚልዮን ናቕፋ ዝተሃንጸ ተወሰኽቲ ክፍልታት ጸገማት ኣብ ምቅላል ልዑል ግደ ከም ዝነበሮ ቤት ጽሕፈት ትምህርቲ ናይቲ ንኡስ ዞባ ገሊጹ። ርእሰ መምህራንን ሱፐርቫይዘራትን ኣብ ዝተረኽብሉ ኣኼባ፣ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ገረዝግሄር ተወልደ ኣብ ዘቕረቦ ጸብጻብ፣ ሕጽረታት ኣብያተ ትምህርቲ ንምምላእ ኮም ብዝወሰዶ ተበግሶ ኣብ ዝሓለፈ ዓመታት ኣብ ኩዶ ፈላሲ፣ ዓዲ ጉዕቦ፣ ነዊሕ ዝባን፣ ጻብላ፣ ዓዲ ኣብርሃምን ማይ ነገደን ዝተሃንጸ ተወሳኺ ክፍልታት ንዝነበረ ጽበት ክፍልታት ከም ዘቃለሎ ሓቢሩ። ብዘይካዚ ኣብ ጽገና ናውቲ ኣብያተ ትምህርትን ንመምህራን ዝግበር ደገፍን ተራ ኮም ዝምስገን ምንባሩ ዝገለጸ መምህር ገረዝግሄር፣ እዚ ኩሉ ተደሚሩ ኣብ መስርሕ ምምሃርን ምስትምሃርን ዝምስገን ግደ ከም ዝነበሮ ኣብሪሁ። ብደረጃ ንኡስ ዞባ ኣብ መባእታ ደረጃ 89.7 ሚእታዊት፣ ኣብ ማእከላይ 81.3 ሚእታዊት፣ ኣብ ካልኣይ ደረጃ ድማ 60 ሚእታዊት ናብ ዝቕጽል ደረጃ ከም ዝሓለፉ እውን ኣፍሊጡ። ተሳተፍቲ ብግደኦም፣ ወለዲ ጎኒ ጎኒ ንጡፍ ተርኦም ኣብ ትምህርቲ፣ ብፍላይ ኣብ ካልኣይ ደረጃ ዝረአ ድኹም ውጽኢት ንምፍዋስ ክጽዕሩ ብምዝኽኻር፣ እርጋን መጻሕፍቲ መባእታ፣ ሕጽረት መሳርሒታት ኣብያተ ፈተነን መምሃሪ ኮምፒውተራትን ንምፍታሕ ብዕቱብ ክስራሕ ኣተሓሳሲቦም። ኣብ ንኡስ ዞባ መንደፈራ 22 ናይ መባእታ፣ ሸሞንተ ናይ ማእከላይ ደረጃ፣ ሰለስተ ድማ ናይ ካልኣይ ደረጃ ኣብያተ ትምህርቲ ኣለዋ። ኣብ ንኡስ ዞባ ጎልጅ ሕማም ዓሶ ንምቁጽጻር ኣብ ዝካየድ ጻዕሪ፣ ወከልቲ ጥዕና ዓዲ ልዑል ኣስተዋጽኦ ይገብሩ ከም ዘለዉ ተገሊጹ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ጊላይ ሞሳዝጊ ኣብ ዝሃቦ ሓበሬታ፣ ኣብ ዝተፈላለዩ ዓድታት ዝተዋፈሩ ወከልቲ ጥዕና ዓዲ ኣካል ናይቲ ዜጋታት ኣብ ቀረባኦም መሰረታዊ ሕክምናዊ ኣገልግሎት ንኽረኽቡ ዝግበር ጻዕሪ ምዃኑ ብምጥቃስ፣ መባእታዊ ስልጠና ቀሲሞም ስለ ዝወፈሩ፣ ዓሶ ዝሓመሙ ሰባት ኣብ ምልላይ፣ ዘድሊ ፍወሳ ኣብ ምግባርን ናብ ትካላት ጥዕና ኣብ ምልኣኽን ውጽኢታዊ ስራሕ ይዓሙ ከም ዘለዉ ኣረዲኡ። ሓላፊ ከባብያዊ ጥዕና ኣቶ ሚኪኤል ገብረሂወት ብወገኑ፣ ኣብቲ ንኡስ ዞባ ተዋፊሮም ዘለዉ 50 ወከልቲ ጥዕና ዓዲ፣ ንቕሓት ሕብረተሰብ ኣብ ምክልኻል ሕማማት ብሓፈሻ፣ ሕማም ዓሶ ድማ ብፍላይ ኣብ ምብራኽ ዓቢ ተራ ከም ዘለዎም ብምሕባር፣ ኣብ ትካላት ጥዕና ንዝረአ ዝነበረ ጻዕቂ ተገልገልቲ እውን ከም ዘጉደልዎ ሓቢሩ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርኣሚካኤል ብወገኑ፣ ኣብቲ ንኡስ ዞባ ተዋፊሮም ዘለዉ ወከልቲ ጥዕና ዓዲ ኣብ ርእሲ እቲ ሕማም ዓሶ ንምቁጽጻር ዝገብርዎ ጻዕሪ፣ ምስ ኣመሓደርትን ኣነባበርትን ብምውሃድ ናይ ምክልኻል ንጥፈታት ከም ዝውድቡን ዕዙዝ ኣበርክቶ ከም ዝገብሩን ብምጥቃስ፣ ህዝቢ ብሰብ ሞያ ጥዕና ንዝወሃቡ መምርሒታት ብግቡእ ከተግብርን ጣንጡ ዝራብሓሉ ቦታታት ኣብ ምውጋድ ክነጥፍን ኣተሓሳሲቡ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ ዕድም። ዩክሬን፣ ኣሜሪካ፣ ፖላንድን ሊትዌንያን ካብ ትማሊ 27 ሓምለ ኣብ መሬት ዩክሬን ሓባራዊ ወተሃደራዊ ልምምድ የካይዳ ኣለዋ። ኣብዚ ሓይልታት ኣየርን ምድርን ዝሳተፍዎ ዘለውን ክሳብ 30 ሓምለ ዝቕጽልን ልምምድ፣ ዩክሬን ጥራይ ልዕሊ 1200 ኣባላት ሰራዊትን 200 ድሩዓት መካይንን ተሳትፍ ከም ዘላ ተሓቢሩ። ዕላማ ናይዚ ሓባራዊ ልምምድ ወተሃደራዊ ዝምድና ንምድንፋዕ ምዃኑ እኳ ሰብ መዚ ምክልኻል እተን ሃገራት እንተሓበሩ፣ ናብ ሩስያ ዝቐንዐ መልእኽቲ ከም ዘለዎ እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ። መንግስቲ ሩስያ እዘን ሃገራት ኣቐዲመን ኣብ ወሰናስን ሃገሩ ንዘካይድኦ ተመሳሳሊ ልምምዳት ተኹታኺ ክብል ብምግላጽ ከም ዝኾነኖ ይዝከር። መንግስቲ ፓኪስታን ምስ ደቡባዊ ምዕራብ ኣፍጋኒስታን ንዘራኽብ መስመር ዶብ ንምንቅስቓስ ህዝብን ንብረትን ካብን ናብን ከም ዝኸፈቶ ትማሊ 27 ሓምለ ኣፍሊጡ። መንግስቲ ፓኪስታን ኣብቲ ዶባት ኣብ መንጎ ሰራዊት ኣፍጋኒስታንን ጣሊባንን ዝካየድ ዝነበረ ዕጥቃዊ ግጭት ድሕሪ ምጽንካሩ እዩ ነቲ መስመር ናይ ምዕጻው ስጉምቲ ወሲዱ ጸኒሑ። ዝዓበየ ክፋል ናይቲ ክፋል መሬት ኣፍጋኒስታን ኣብ ትሕቲ ጣሊባን ዝርከብ እኳ እንተኾነ፣ መንግስቲ ፓኪስታን ምስ ማእከላይ መንግስቲ ኣፍጋኒስታንን ሲቪል ነጋዶን ብዝገበሮ ምርድዳእ ነቲ ዶባት ከም ዝኸፈቶ እዩ ሓቢሩ ዘሎ። መንግስቲ ፓኪስታን እቲ መስመር ኣብ ሰሙን ንሽዱሽተ መዓልታት ክፉት ከም ዝኸውን ኣፍሊጡ ኣሎ። ጣሊባን ንመብዛሕትኡ ምስ ጎረባብቲ ሃገራት ዘዳውብ መስመራት ከም እተቖጻጸሮ ይገልጽ ብምህላው፣ ኣብ ቁጠባ እታ ሃገር ብቐሊል ዘይግመት ተጽዕኖ ፈጢሩ ከም ዝርከብ እዩ ዝግለጽ። ኣብ ጀርመን ትማሊ 27 ሓምለ ኣብ ሰዓታት ወጋሕታ ኣብ ፋብሪካ መፍረ ቀመማት ዝተኸስተ ሓደጋ ኖትጊ ሰብኣውን ንዋታውን ክሳራታት ከም ዘውረደ ንሰብ መዚ ፖሊስን ጥዕናን ብምጥቃስ ማዕከናት ዜና ኣቃሊሐን። በቲ ኣብ ምዕራባዊ ሸነኽ ከተማ ለቨርኩዘን ዝተኸስተ ሓደጋ ዛጊት ክልተ ሰባት ከም ዝሞቱን ኣርባዕተ ሰራሕተኛታት ደሃዮም ጠፊኡ ከም ዘሎን ክሕበር እንከሎ፣ ልዕሊ 30 ከም ዝቖሰሉ ተገሊጹ። ብሰንኪ እቲ ሓደጋ ዝሰዓበ ጽዑቕ ዒግታ ትኪ ንሰፊሕ ክፋል ከተማ ለቨርኩዘን ከም ዝዓብለሎ ዝሓበሩ ሰብ መዚ ጥዕና ጀርመን፣ ክስዕብ ዝኽእል ጥዕናዊ ጸገማት ንምግታእ ነበርቲ ጥንቃቐ ክገብሩ ኣተሓሳሲቦም። ብሰንኪ እቲ ዛጊት ጠንቁ ዘይተነጸረ ሓደጋ ኣብቲ ከባቢ ተደኲነን ኣብ ልዕሊ ዘለዋ 30 ዝተፈላለያ ትካላት ስግኣት ተፈጢሩ ኣሎ። ብ27 ሓምለ ኣብ ምብራቓዊ ገማግም ጃፓን ዝተኸስተ ሓደጋ ህቦብላዊ ማዕበል ኩሉ መዳያዊ ክሳራታት ከየውርድ ተሰጊኡ። እቲ ሓደጋ ብዝፈጠሮ ስግኣት ኣብ ገለ ካብቲ ከተማ ቶክዮ ተእንግዶ ዘላ ውድድራት ኦሎምፒክ ዳግመ ስርዕ ከም እተገብረሉ ሰብ መዚ ጃፓን ኣፍሊጦም። እቲ ማዕበል ዝመጽእ ክልተ መዓልታት ክብርትዕ ከም ዝኽእል ይእመት ብምህላው፣ መንግስቲ ጃፓን ኣብ ገለ ከባቢታት ናይቲ መጠንቀቕታ መልእኽቲ ከም ኣመሓላሊፉ ኣሎ። ኣብ ምብራቓዊ ሸነኽ ጃፓን ምንቅስቓስ መራኽብ ተሰናኺሉ ከም ዝወዓለ እዩ ዝቃላሕ ዘሎ። ኣብ ጃፓን ካብ ወርሓት ሓምለ ክሳብ መስከረም ተርእዮ ሓደጋታት ህቦብላዊ ማዕበል ልሙድ ምዃኑ ጸብጻባት የረድኡ። ኣብ ፈለማ ናይዚ ወርሒ እዚ ኣብ ምብራቓዊ ገማግም ጃፓን ብዝተኸስተ ህቦብላዊ ማዕበል ህይወት 21 ሰባት ከም ዝጠፍአ ይዝከር። መንነቶም ዘይተፈልጠ ዕጡቓት ብ26 ሓምለ ኣብ ምዕራባዊ ሸነኽ ኒጀር ብዘካየድዎ ሽበራዊ መጥቃዕቲ ብውሕዱ 14 ሰባት ከም እተቐትሉ ሚኒስትሪ ውሽጣዊ ጉዳያት እታ ሃገር ኣፍሊጡ። እቶም ዕጡቓት ኣብቲ ከባቢ ንእትርከብ ዓዲ ብምውራር ነቲ መጥቃዕቲ ከም ዝፈጸምዎ እቲ ሚኒስትሪ ወሲኹ ሓቢሩ ኣሎ። ዛጊት ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ፈጸምቱ ንምልላይ ሰፊሕ ወተሃደራዊ ስርሒት ክካየድ ምዃኑ ሚኒስትሪ ውሽጣዊ ጉዳያት ኒጀር ኣረዲኡ። ኣብ ምዕራባዊ ኣፍሪቃዊት ሃገር ኒጀር ሽበራዊ መጥቃዕቲ ክካየድ እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ እዚ ተደጋጋሚ ተርእዮታት ንጸጥታዊ ውድቀት ናይታ ሃገር ከም ዘመልክት የረድኡ። ኣብ ኒጀር ጥራይ ዘይኮነ፣ ኣብ ማልን ቡርኪና ፋሶን ኣብ ዝርከበአን ካልኦት ጎረባብቲ ሃገራት እውን ተመሳሳሊ ጸጥታዊ ስግኣት ከም ዘሎ ይግለጽ። ትማሊ 27 ሓምለ ኣብ ከተማ ፓሪስ ፈረንሳ ንዝርከብ ኤምባሲ ኪዩባ ዕላማ ዝገበረ መጥቃዕትታት ተባራዒ ከም እተኻየደ ማዕከናት ዜና ንሰብ መዚ እቲ ኤምባሲ ብምጥቃስ ኣቃሊሐን። ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ መንግስቲ ኪዩባ ግን ቁጥዕኡ ገሊጹ ኣሎ። እቲ ፍጻመ ኣብ ኪዩባ ተኸሲቱ ምስ ዘሎ ናይ ተቓውሞ ሰልፍታት ምትሕሓዝ ክህልዎ ከም ዝኽእል እዮም ናይ ቀረባ ተዓዘብቱ ዝእምቱ ዘለዉ። ነቲ መጥቃዕቲ ዝኾነነ ሚኒስትሪ ጉዳያት ወጻኢ ኪዩባ፣ ኢድ ኣሜሪካ ከይሃለዎ ከም ዘይተርፍ ኣሚቱ ኣሎ። ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኤርትራውያን ነበርቲ ሆላንድ ዓመታዊ ፌስቲቫሎም ኣካይዶም። መደበራት ፈልሲ ዞባ ማእከል መደባት ሓምላይ ወፍሪ ንምዕዋት ልዑል ኣበርክቶ ይገብራ ኣለዋ። ኣብ ንኡስ ዞባ መንደፈራ ኣበርክቶ ኮም ኣብ መስርሕ ምምሃርን ምስትምሃርን ተሞጊሱ። ዩክሬን፣ ኣሜሪካ፣ ፖላንድን ሊትዌንያን ሓበራዊ ወተሃደራዊ ልምምድ የካይዳ ኣለዋ። መንግስቲ ፓኪስታን ምስ ኣፍጋኒስታን ንዘራኽብ መስመር ዶብ ከም ዝኸፈቶ ብወግዒ ኣፍሊጡ። ኣብ ጀርመን ኣብ ፋብሪካ መፍረ ቀመማት ብዝተኸስተ ሓደጋ ነትጒ ሰብኣውን ንዋታውን ክሳራታት ወሪዱ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ዝቕጽል መደባት ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።